ኣብ ትግራይ ናይ ሓሳብ ስነ ሞገት እናተረፈ ከይዱ ኣሎ። እዚ ኣብ ትግራይ ጥራሕ ኣይኮነን፣ ኣብ ኤርትራ እውን ብተመሳሳሊ። ግድም ቅድም ኢሉ ኣብ ኤርትራ ስለ ዝጸንሐ ብዙሕ ግዜ ኣይተዛረብናሉን። ብወገን ኤርትራ ደጋፋይን ተቃዋማይን ናብዚ ናይ ኣውራጃ ሸንሸል ኣትዮም ካብ ዝእሰሩ ነዊሕ እዋን ገይሮም እዮም። መብዛሕትኡ ግዜ ከዓ ከምዚ ዓይነት ኣተሓሳስባታት ብፍላይ ሓሳባት እውን ብእምንን ብደናጉላን ኣቢሎም ሲ ጉዳዮም ጀሚሮም ጸኒሖም እዮም፣ ሓቀይ ዶ? ዛስዋይ ከዓ ናቱ ውፅኢት በዓል ጆን ብላክ ካልኦቶም ዝኣመሰሉ ኣብዚ ጉዳይ እዚ ተሳቲፍኩም ዝበሃሉ ተኣሲሮም ነይሮም። ንጆን ብላክ ረኺበዮ ዝብል ሓደ ሓው ኣሎ ማለት እዩ። ኩነታት ጆን ብላክ ክነግረና እዩ እግረ መንገዱ። ግን ብወገን ትግራይ እውን ክንመጽእ ከለና እዚ ደጋፋይ ተቃዋማይ ዝብል ናብ ክልተ እዩ ንትግራይ መቒልዋ፣ ናብ ሰለስተ ይቕረታ። እቶም ሓደ ብኣንጻሩ ዝሓሽና ኢና፣ ኣብ ማእኸል መቐለ ኢና ንርከብ ብመንፈስ፣ ናብ የማነ ጸጋም ስወየ ገበርናን ዝበሉ እዮም። እቶም ሓደ ከዓ ብልጽግና ፈንጣሒናን ፈጣሪናን እዩ ዝበሉ እዮም። እቶም መበል ሰለስተ ከዓ ሻዕብያ መዕበይትናን ቆፎ ሻዕብያ ኢና ንሕና ምስኣቶም ተዘይሓሽከርና ኣይሓልፈልናን ዝበሉ እዮም ማለት እዩ። ስለዚ ብሓጺሩ እዞም ኩሎም ሰለስተ ኣካላት እሲ ኣብ ናይ ሎማዓንቲ ጉዳይ ዳርጋ ጸርፊ እዩ ዘሎ ማለት እዩ፣ ምጽርራፍ። ምኽንያቱ ተወዲእዎ ምዃኑ እዩ ዘርእየካ። ኣብ መወዳእቱ ናይ ሓሳብ ቶለራንስ ምክኣልን ፈሪሱ ኣብ ናይ ሎማዓንቲ ቪድዮ ትርእይዎም ጉዳት ቀስ ብቐስ እንዳበሉ ዝወፁ እዮም። ገለገሊኦም ከዓ ናይ ዓሎቕ ስነ መጎታት እውን ሒዞም ዝመፁ እዮም ማለት እዩ። ነዚ ቻናል ሓደሽቲ ኢኹም ሳብስክራይብ ግበሩ ኢኹም። ዌል፣ ሕጂ ርእይቶ ኣይነንብብን ኢና፣ ኣብ ማእኸል እየ ከንብበልኩም። ናብቲ ቀዳማይ ቪድዮ እየ ሒዘኩም ክሰግር ማለት እዩ። እቲ ቀዳማይ ቪድዮ እንታይ እዩ ዝብል? ኣረጋይ ክፍታሕ ተወሲኑ። ኣረጋይ ንመዓልታት ተኣሲሩ ድሕሪ ምጽናሕ ቤት ፍርዲ ሎሚ 18 መጋቢት ውሳነ ሂቡ። ኣረጋይ ገብረ ክርስቶስ ወዲ ቢተው ብ6,000 ቅርሺ ዋሕስ ካብ ማእሰርቲ ክወጽእ ሎሚ ኣብ ዝወዓለ መጋባእያ ቤት ፍርዲ ወሲኑ ኣሎ። ጽቡቕ እዩ፣ ክፍታሕ ግድን እዩ ኣረጋይ ማለት እዩ። ኣረጋይ ንክፍታሕን ውፅሉ ዘለዎም እንታይ ደኣ እዩ? ኣረጋይ ሓጎስ፣ ኣረጋይ ቢተው፣ ወዲ ቢተው ማለት እዩ። ኣብ ቅድሚ ሕጂ እንዳተዛረበ ዝጸንሐ፣ ንማሕበረሰብ ሓሳቡ እንዳገለጸ ዝጸንሐ፣ ብዝከኣሎ መጠን እንዳጻዕረን እንዳለፍዐን ዝጸንሐ ሰብ እዩ ማለት እዩ። ሓደ ሰብ ዝከኣሎ እዩ ዝገብር። ዝሓዞያ ዘወርወረስ ፈራሕ ነይበሃል እዩ። እቲ ዝሓዞ ከዓ እናተዛረቦ ጸኒሑ እዩ። እቲ ዝዛረቦ ዝነበረ ሓሳብ ሕማቕን ጽቡቕን ኢልካ ምፍላይ ወይ ከዓ እዚ ሕማቕ ጽቡቕን ዝበሃል ሓሳብ ብመሰረቱ እቲ ኣተሓሳስባ ዘይኮነስ እቲ ሓሳብ እዩ። ስለዚ ኣብ ውልቀ ሰባት ክነድህብ የብልናን። ካብ ናይ ውልቀ ሰብ ኣድህቦ ከዓ ክንወፅእ እዩ ዘለና ማለት እዩ። ኣዝዩ ከምዚ ዓይነት ኣተሓሳስባታት ዘለዎም ሰባት ንማሕበረሰብ ብዝተፈላለየ መንገዲ ዋላ ድምፂ ዝኾኑ ሲ ዋላ ብሕማቕ ዋላ ብፅቡቕ ክእሰሩ ግን ኣይኮነን ዘለዎም። እንታይ ደኣ ክምከሩ ክመዓዱ ኣለዎም፣ ክመሃሩ ኣለዎም፣ ከፅንዑ ከዓ ኣለዎም፣ ከንብቡ ኣለዎም። ኣነ ኩሉ ግዜ ሓደ መፅሓፍ ካብ ዘንበበ ሰብ ይምሓርኩም ዝብል ምርቓ ኣለኒ እዩ ማለት እዩ፣ ከም ምርቓ። ጆን ብላክ ዘለዎ ኩነታት ክትፈልጡ ትደልዩ ዶ? ሰላም ሰላም ክቡራት ኣሕዋት፣ ሰላምታኹም ብዝሕ ይበለለይ። ሎማዓንቲ ሓጎሰይ ወሰን የብሉን። ምስ ጆን ብላክ ክንዲ እስኪንቱ ምስቲ ዝፈትዎ መራሒን ክቡርን ብመሓለይ ሕጉስ እየ። ሎማዓንቲ ሓሙስ መዓልቲ ብጣዕሚ እዩ ደስ ኢሉኒ። ደስታ እዩ በቃ። ጆን ብላክ ዝጸንሓንስ ባዕ እንታይ ኣነ ገሪምኒ በቃ፣ ሓጎሰይ በቃ መግለጺ ስኢነሉ። ኣብታ ሕጂ ዝመጸ ከዓ ከምኣ ኢሉ ተጸኒሕኒ ከዓ ኣምላኽ ንመን እንታይ ዝገበርካለይ ኣይብልኒ። ሰብኣይካ ሓንቲ ይዛረብ ሓንቲ የስተግብር፣ ኣብታ ቃለይ ከዓ ኣብኣ እየ ዘለኹ። ዮኒ ያኽ ኣብ ዓወት ኣለና ብሓደ ኣብ ሓፂር ግዜ መሽኮት። ጽቡቕ። ጆን ብላክ ካብ ዝእሰር ዓመታት ተቖጺሩ ኣሎ ማለት እዩ። ጆን ብላክ መስራቲ ብርጌድ ንሓመዱን ብፍሉይ ከዓ ማለት እዩ ብርጌድ ንሓመዱ ዝበሃል ሓሳብ ናብ ግንባር ኣምጺኡ መራሕን ወናንን ቀላስን ናይ ኩሉ ናይ ተተሓሳስባ ብፍላይ ከዓ ምስ ዞም መናእሰይ ኣብ ኣጋ ኣርጋነይ ሓደ ነገር ተይገበርኩ ኣይመውትን እየ፣ ጥንቢ ኮይነ ክመውት ኣይደልን እየ ወይ ኣብ ዓዲ ስደት እውን ክበለ ኣይደልን እየ፣ ኣነ እንተዘይኣተኹ እቶም መናእሰይ ግን ክኣትዉ ይደሊ እየ እናበለ ዝቃለስ ዝነበረ ሰብ እዩ ማለት እዩ። ሕጂ እውን ኣካል ናይቲ ቃልሲ ዝኾነ ማእሰርቲ ገጢምዎ ኣብ ቤት ማእሰርቲ እዩ ዝርከብ። ዝተፈላለዩ ሽርሕታትን ዝተፈላለዩ ጉዳያትን ኣብ በዓል ጆን ብላክ በዓል ጎይታ ዋዜማ ዝተገብሩ ኩሉ ሰብ ዝፈልጦም ጉዳያት እዮም። እንተኾነ ግን ክንቃለስ ኢና ኢሎም ጀሚሮሞ ስለ ዝነበሩን ብዕኹኽ መንገዲ ስለ ዝጀመርዎን ንጹር ዝኾነ ዕላማን ራእይን ስለ ዝነበሮም ነዞም ከምዚኦም ዝኣመሰሉ ሰባት ምእሳር ዋላ ሓንቲ ትርጉም የብሉን ኢለ እየ ዝግምት። ማንዴላ እውን 27 ዓመት ተኣሲሩ ነይሩ፣ ተመሳሳሊ እዩ። ጸረ ኣፓርታይድ ንዝገበሮ ቃልሲ ግን ዋላ ሓንቲ ዕንቅፋት ኣይኮነን። ኣብ መወዳእትኡ ከሳኽዖ ዝኽእል ኣሳኺዑ ሞይቱ እዩ። ሰባት ከዓ ንሱ እዮም ዝደልዩ። በዓል ጀነራል ፃድቃን ናብ ትግራይ ንኽኣትዉ ኣብ ኣዲስ ኣበባ ሓድሽ ምምሕዳር እንዳተጣየሸ እዩ ዝርከብ ዝብል እዩ። እንታይ እዚ ሓድሽ ነገር ተመሊሱ ኣንዳ ኣፍታ ዝበሃል እዚ ዜና ኮይኑ መፅኡ ማለት ስምረት ፓርቲ ዝበሃል ሓድሽ ምምሕዳር ኣጣይሾም ነይሮም። ሓድሽ ፓርቲ ኣጣይሾም እዮም ሓቀይ ዶ? ሕጂ ከዓ ሓድሽ ምምሕዳር ድዩ ክንኣቱ ኢና ዝብል ኣተሓሳስባ ኣለዎም ማለት እዩ። እስኪ ካልኦት ሰባት ዝበልዎ በዓል ናቕፋ ፕሬስን ካልኦትን ዝበልዎ ከዓ ንስማዕ እዮም። ቀፂልና ንሪኦ ጉዳይ እዩ ዝኸውን ማለት እዩ። ካብ ሕልሚ ዘይተበራበሩ ባሮት ብልፅግና እንነግር ኣሎና። ድሕሪ ደጊም ትግራይ ኣካል ኢትዮጵያ ቆፂሩ ኣብ ዶብ ትግራይን ኤርትራን ኩናት ክፅሕትር እየ፣ ኣገልጋሊ ስርዓት ኣዲስ ኣበባ ክኸውን እየ ዝብል ባንዳ ኣብኣ ትደዮ። ትግራይ መጫጭሕ ባሮትን ተላእኽተን ኣይክትከውንን እያ። ሕጂ እውን ንኤርትራ ዘስግእ ዝኾነ ይኹን ሓይሊ ኣብ ትግራይ እንተመፂኡ ብዘይወዓል ሕደር ክድከር እዩ ዝብል እዩ። ወል ጣዕሚ ዓረዶም ዳዊት ከበደ ቅዳሕ ማለት እዩ። ነዚኣቶም እዩ መፂዎም ዘሎ። እቲ ናቕፋ ፕሬስ ፅሒፍዎ ዘሎ ግን መወዳእቱ መጠቓለሊ ሓሳብ ንሱ እዩ። ትግራይ መጫጭሒ ባሮትን ተላእኽትን ኣይክትከውንን እያ። ክትከውን ትኽእል ንናይ ህግደፍን ንናይ ካልኦትን ተለኣኣኽቲ ክትወልድ እያ ትፈጥር ዝብል እዩ እቲ ሓሳብ። ምክንያቱ ሕጂ እውን ንኤርትራ ዘስግእ ዝኾነ ይኹን ሓይሊ ትግራይ እንተመፅዩ ብዘይ ወዓል ሕደር ክድከር እዩ። እቲ ስግኣቱ ብኣንጻር ኤርትራ እምበር ብኣንጻር ትግራይ ኣይኮነን ዝገልጾ ማለት እዩ። ምክንያቱ ንሱ ንዕላማ ስለ ዘለዎ ባህላ እየ። So it's amazing እዩ by the way። ቀጸል ቀጸል እንዳበልና ክንርኢ ኢና። መን እዩ ዝዘተሎ? ኣወል ደርሆ ከዓ መፅኡ ኣሎ ማለት እዩ። ተመሳሳሊ። ፀርፊ እኳ ገዲፈ እየ እንደ ነይረ፣ ግን በዓል ኣወል ከምዚ ኢሎም፣ ኮስተርተር ኢሎም ክዛረቡ ከለዉ ዝብእሲ ኣብ ዘይፈልጡ ዓዲ ከይዱ ማእሰን ፅፉለ የበለ ዝበሃል ዘረባ ስለ ዘሎ ክሰምዕ ስለ ዝደለኹ እየ ማለት እዩ። ንስማዕ እዮ። ውፁልኡ ኣቶም ጸላእቲ እየ ዝብል ኣለኹ። ሕጂ ንጹር ጌርኩም ስምዕዋ እዚኣ ንጹር። እቶም ፈተውተይ ከዓ እዝኖም እዚ ጌርኩም ደግፉለይ። ንጹር ጌርኩም ስምዕዋ። ህዝቢ ኤርትራ፣ ህዝቢ ትግራይ፣ ህዝቢ ዓፋር፣ ህዝቢ ኣምሓራ፣ ህዝቢ ኦሮሞ ኩሉ ተዓሪቑ እዩ። መዓንጣ ከብዱ ክቁረጽ እዩ ሸይጣን። እዚ ዞባ ናይ ንግዲ፣ ናይ ሰላም፣ ናይ ምትሕውዋስ፣ ናይ ምትሕቋፍ ክኸውን እዩ። ብወረጦ ክንነቕሶ ኢና ንሸይጣን። ካብታ ደኣ ተዋ ጉድጓድ ከነውፅኦ ኢና። ኣጆ ኩሉ ንኽእሎ ኢና እያ፣ ኩሉ ንኽእሎ ኢና። ስለዚ ሰላም ክኸውን እዩ። ህዝቢ ክተሓቋቆፍ እዩ፣ ክነጋገድ እዩ፣ ክባፃፃሕ እዩ፣ ክተዓያየድ እዩ፣ ክተሓቋቆፍ እዩ። ቀሪብና ኢና። ኤግዛክትሊ ከም ትኸዱ ርግፀኛ እየ። ቀሪብና ኢና። እወ ትኽክል እዩ፣ ቀሪብና ኢና ንክንከይድ። ምክንያቱ ሰይጣን ክንቀስ እዩ ዝብል እዩ። እንታይ ዝበሃል? ዓሳ ጎርጓሪ ዘንዶ ያወጣል ዝበሃል ነይሩ። ማለት ንሰይጣን ክትጉርጉሩ ምስ ሰይጣን ተራኺብኩም ሒዙኩም እንተኸይዱ ብጣዕሚ እዩ ደስ ዝብለና። ሓቂ ንምዝራብ ከማኻትኩም ዝኣመሰሉ ሰባት ቀሪቡ ምዃኑ ምፍላጥኩም ትኽክል እዩ። ምክንያቱ ዓለም ለኻዊ ኩለንትናዊ ሰይጣናዊ ኣተሓሳስባ ወይ ክባድም እዩ ወይ ንዓለም ከባድማ እዩ፣ ፍሉጥ እዩ። ሶ ኣብዚ ሰዓት እዚ ሕጂ እንታይ ይብል? ሓድሽ ነጋዳይ ኮይኑ መሊስ እንደገና ተመሊሱ ይመጽእ እሞ ማለት እዩ። እቲ ንሕና ኩለንትናዊ ንግዲ፣ ኩለንትናዊ ሰላም፣ ኩለንትናዊ ምክብባር ክህሉ ኣለዎ፣ ውግኣት ኣየድልዩን፣ ውግእን ወረ ውግእን ኣየድልዩን ገለ ንብሎ ወግዕታት ምሽ ኣሎ። ንስታት እንታይ ይገብሮ ማለት እዩ? ሒዝዎ ንዕኡ ፕሮፓጌት ይገብር ተመሊሱ ማለት እዩ። ኣይ ኣወል ሕጂ እዚ ናትና እዩ። ኣወል ንኣሉላ ወዲ ቁብ እናበልካ ትፃረፍ፣ ኣብ ትግራይ መፂኻ ዘይ ፖለቲክኡ ፖለቲካ ትነዝሕ፣ መዓልቲ ሰማእታት ተኽብር ገለ ከምኡ ገለ ገለ ዓይነት ስኢሉ ማለት ነቲ ሕብረተሰብ እሲ፣ እቲ ሕብረተሰብና ናትና ሓንቲ ፀገም ኣላቶ እያ። እንታይ እዩ ከዓ ንሱ ዘጥቅዖ ይኣምን እዩ ብጣዕሚ ገይሩ። ሶ ከምኡ ስለ ዝፈልጥ ኣነ ብወገነይ ማለት እዩ እምበር ንስኻትኩም of course yes, the time is ended፣ በቃ ወዲ እዩ ማለት እዩ። እቲ ናታትኩም ፅላኣት ብሓድሽ ኣተሓሳስባ ብሓድሽ ናይ መናእሰይ መንፈስ ተተኪኡ ምዃኑ ይፍለጥ እዩ። ምክንያቱ ሰብ ፅልኢ ብጣዕሚ ዒቕ ኢልዎ እዩ። ኖ ሞር ድሕረ ደጊም ፅልኢ ኣሎ ኢሉ ኣይሓስብን። ኣነ ብወገነይ ፅልኢ እውን እንተልዩ ብጣዕሚ ተረፍ መረፍ ናይዚ ከማኻትኩም ዝነበረ ኣተሓሳስባ ካብ ቅድሚ ሕጂ እንዳሰርሐ ዝመፀ ኮነ ኢሉ ን80 ዓመት ክቕፅል ገለ ዝገብር ዝነበረ ሰብ ክእለ እዩ። ዝእለየሉ ምክንያት ከዓ ብምንታይ እዩ? ናቲ ብሓይሊ ብግዜ እዩ፣ ግዜ እዩ ኣልይዎ ማለት። እቲ ፅልኢ እዚ ኣድላዪ ኮይኑ ኣይተረኸበን። ቅድሚ ሕጂ 50 ዓመት ምናልባት ሰሪሑ ክኸውን ይኽእል እዩ፣ ግን ዋጋ የብሉን። ስለዚ thank you very much ንፈተውተይ ዝመልሲ ንፀላእቲ ከይመስሎም ገጽ ከይርዩ ከም ዝመሊሱልና ስለ ተዛረብና መጺኡ ገለ ከይብሉ ከም ሃመማ እየ ዝንዕቀኩም በልዎም። ሃመማ ከዓ 7 መዓልቲ ዕምሩ ቀሪብና ኢና። ድሕሪ 7 መዓልቲ ሰላም ክኸውን እዩ። ኣይ ናይ ዓይነት ሸውዓተ ምዃኑ ቀሲልና ክንርእዮ ኢና። ፍጹም ዶ ሸውዓተ ድሕሪ ዓመትን መንፍቕን መፂአ ከድሕነካ እየ ዝበሎ ገይርዎ እምበኣር ድሕሪ ሸውዓተ ኣየናይ ሸውዓተ ምዃኑ ቀስ ኢልና ንሪኦ ኢና ዝብል እዩ። ንሕና ከዓ ብጣዕሚ ኢና ከምኡ ብተመሳሳሊ ማለት እዩ። ብጣዕሚ ኢና ንዕቐካ ንሕና እውን ከምኡ ብተመሳሳሊ በልዎ ኢኹም። መብዛሕትኹም በቃ ንሕና እውን ብጣዕሚ ኢና ንጸልኣካ፣ ንንዕቐካ። ምኽንያቱ ኣብ ቃሉ ዘይርከብ ሰብ ምዃንካ። ካልኣይ ከዓ ኣናዲዱካ ትዛረብ ማለት እየ። ኣብ ማእኸል ሱቕ ኢለ ዝኾነ ነገር ክዛረብ እሞ፣ ኣነ ሃመማ እየ ገለገለ ኢልካ ንእሽትለይ ዝኾነ ሰብ ኣንዕቐ ንዕቐ ኣቢለ ተዛሪበስ ስምዒት ከእትዎም እየ ገለገለ ኢልካ ትኸውን ኢኻ ማለት እዩ። ዌል፣ ድሕረ ደጊም ብኣወል ስዒድ ስምዒት ዝኣቱ ሰብ የለን። እቲ ጽምዶ ገለመለ ዝበልካዮ እውን መብዛሕትኡ ሰብ ኣብታ መጀመርያ መዓልቲ ነታ ሓድነት ህዝብታት ትብል ቃል ጡይ ተብለላ መዓልቲ ናባኻ ግልብጥ ኢላ ሓዊ ክትከውን እያ ማለት እዩ ሽዑ መዓልቲ። ምኽንያቱ እታ ሓቀኛ ናሬሽን ምስ ኣውፃእኻያ እታ ናይ ውሽጥኻ ዘላ ግልብጥ ምስ ኣበልካያ ሽዑ መዓልቲ ፕሮብሌም ክፍጠረካ እዩ። ክሳብ ሽዑ ግን ጽቡቕ ኣለና፣ ሸውዓተ መዓልቲ ሂብካና ኣለኻ ማለት። ቃል ኣነ እሺ። ስለ ዘይርደአኒ ሰላም ኢለ ተገለጽክዎ ጽቡቕ እዩ ንዓይ። አሁን ዘይርዳኪ ሓድሽ ቃል ድዩ? ሓደ ዓመት ኣለና ንኣብነት ጽምዶስ ህዝቢ ትግራይ ይፈልጦ ማንም ይፈልጦ እኳ ንስኻ ኣብ ሶሻል ሚድያ፣ ትፈልጥ ትውዕል ሰብ ጽምዶ፣ ቀሊል ቋንቋ እዩ ማለት ጽምዶ እቲ ወይ ኣይድግፎን እዩ ዝበሃል እምበር ስለ ዘይርዳእኒ እንታይ ማለት እዩ? ብታ ትግርኛ ተመጺኻያ ካልእቲ እያ። ምጽማድ ንስኻ ሓደ ብዕራይ ይህልወካ፣ ኣነ ሓደ ብዕራይ፣ ክልቲኦም ኣውዕር ምጽማድ እዩ። ጽምዶ ጠፊኡ እኮ ኣይኮነን። ክልተ ተመሳሰልቲ እዮም ዝጻመዱ። ጊመልን ጻጸን ኣይጻመዱን እዮም። ኦፍ ኮርስ ክልቲኦም ተመሳሳሊ ኣተሓሳስባ ዘለዎም ህወሓትን ህግደፍን እዮም ተጻሚዶም። ዛስዋይ እኮ ኢለካ ማለት እዩ። እቶም ተጻመዱ ንሶም እዮም። ክልተ ኣብዑር እንተኢልና ሕጂ ተውዑር ዝብል ቃል ጸርፊ ከይመስለካ፣ በቃ ግን ተጻሚዶም ማለት እዩ። እንታይ እዩ ጽምዶ ጠፊኡካ ኣይኮነን፣ ክልተ ተመሳሰልቲ እዮም ዝጻመዱ ትብል። እቲ ዘመሳስሎም ነገር ጥፍኣት ጥራሕ እዩ። ማለተይ ንህዝቦም ንኽጭቁኑ ይጻመዱ፣ ኣብ ልዕሊ ካልኦት ኩናት ንኽፈትሑ ኩናት ይኸፍቱ፣ ማለት ኩናት ንኸትርፉስ ካሊእ ሓድሽ ኩናት ይኸፍቱ። ብኸምዚ ዓይነት ዲዛይን፣ ኣተሓሳስባ ኣለዎም። ብኻሊእ ኣባህላ ግን ኮምፓቲብል ከዓ ዘይኮኑሉ ነጥቢ ኣለዎም። ሕጂ ንኣብነት ተስታይን ዝራቢዕን እዮም። ሻዕብያ እንታይ ኢሉ እዩ ዝኣምን? ቢግ ብራዘር፣ ቢግ ብራዘር ክጻወት እየ ኢሉ እዩ ዝኣምን። ማለት ኣነ እየ ሰራሒኹም፣ ካብ ሳዋ ጀሚሩ ክሳብ ሎሚ ኣነ እየ ፈጢረኩም እኮ፣ ሰራሒኹም ኣነ እየ። ሶ ኣነ እንድሕር ኮይነ ሰራሒኹምስ ከመይ ጌርኩም ንስኻትኩም ንዓይ መምርሒ ይኹን ካሊእ ፕሮግራም ይኹን ማፕ ይኹን ክተርእዩኒ ትኽእሉ ዝብል ናይ ቀደም ዝጸንሐ ትምክሕቲ ኣለዎ። እቲ ትምክሕቲ እዚ ከዓ ብወገን ህወሓት ከዓ እንታይ እዩ? እንድሕር ደኣ ኣብ ስግኣት ኣለና ኮይናስ እታ ናይ ቀደም ዝነበረት ነገር ፈጢርና እታ መንግስትና ከመይ ጌርና ንቐጽላ ዝብል ምሳኻ የሰማምዓና እዩ ዝብል እዩ። ንሱ ንግዚኡ እየ ዝደልየክን እምበር ዳሕራይ ክንራኸብ ኢና፣ ግደፍኦ፣ ክምለስ ተለኹ እዳው ገብስ ነው ዝበሃል ኣሎ ማለት እዩ። ጸገም የብሉን፣ ክማልኣኩም እየ፣ እዚ ዓይነቱ ሓሳብ እዩ ዘሎ። ሕጂ ኮምፓቲብል ኣይኮኑን፣ ብስነ ስርዓት፣ ብስርዓት ንባዕሉ ኮምፓቲብል ኣይኮኑን። ብኣንጻር ዲሞክራሲ ህወሓት ዝሓሸ ናይ ዲሞክራሲ ፓርቲ እዩ ነይሩ። ተገደደ ተገደደ ዘረባ ይፈቅድ ነይሩ፣ ባይቶ ይፈቅድ ነይሩ፣ ዘረባታት ይኣምን ነይሩ፣ ስነ ሞገት ይኣምን ነይሩ። ሕገ መንግስቲ እውን ንክተክል ፈቲኑ እዩ፣ ስርዓት እውን ተኺሉ እዩ። ናይ ባዕሉ ዝኾነ ምሕደራ፣ መረፃ ወዘተ ዝበሃል ነገር ኩሉ ፈጢሩ እዩ። እቲ ዋላ ሓንቲ ከምኡታት ዝበሃል ነገር ዋላ እንተፈለጦ እውን ክተኽሎ ይደልየን። ስለዚ በዚ ኮምፓቲብል ኣይኮኑን ሓደ። ካልኣይ ከዓ ብወገን ህወሓት እንድሕር ዳኣ ርኢና ህዝቢ ትግራይ ናይ ዲሞክራሲ ጨና እዩ ዘለዎ። ምስ ዲሞክራሲ ንእሽተይ ርክብ ኣለኒ ኢሉ እዩ ዝኣምን። ብወገን ሻዕብያ እንድሕር ዳኣ ርኢና ግን ሓንቲ ኣፋፍኖት ናይ ዲሞክራሲ የብሉን። ስለዚ እዚኦም ክልቲኦም ሓቢሮም ክጻመዱ እውን እንተተጻመዱ እውን ብዕራይ ዋላ ተኾኑ ክልቲኦም ሲ እቲ ሓደ ተስታይ እቲ ሓደ ዝራብዕ እዮም ማለት እዩ። ሕፅር ብዝበለ መንገዲ ናብዚ ኢና ክንወስዶ ንኽእል ማለት እዩ። እሳታ ሰበይቲ ሕጂ ትብሎ ዘላ ስለ ዘይተዋሕጠላ እያ እምበር ስለ ዘይፈለጠቶ ከም ዘይኮነ ይፈልጥ ኣለኹ ዋላ ኣነ ማለት እዩ። ማዕረ ንማዕረ ግመል ምስ ግመል እዩ ዝጻመድ፣ ብዕራይ ምስ ብዕራይ እዩ ዝጻመድ። እንታይ ይብለካ ኣለኹ ምስልካ ግልፂ ናተይ እኮ መርህ ማእኸል ገይረ እየ ዝኸድ ኢለካ እየ። ሓደ ሓዘለይ እዚኣ ኢልካ መርህ ማእኸል ማለት ፕሪንሲፕል ማእኸል ገይረ እየ ዝኸይድ ዝብል ኣብ ቲክቶክ ዝምስረት ኣብ ቲክቶክ ዝፈርስ ዘይኮነስ፣ ስርዓት ዘለዎ ንትግራይ ምስ ዘዋፅእ ሓይሊ ምትሕብባር ምትሕግጋዝ ዝብል እዩ ፅምዶ። እዚኣ ኣብ ቲክቶክ ዝኾነ ኣብ ዩቲዩብ ዝኾነ ዘይኮነስ ብመትከል ደረጃ እዩ ናይ ህዝቢ ትግራይ ቅዋም እዩ ኢልኪ ክርዳእኪ መን እንተተዛሪቡ ክትኽተል ይኽእል እዩ። ብሓፂሩ ክነግረካ፣ ዝምልከቶ ኣካል ምስቲ ዝምልከቶ ናይቲ ካሊእ ዓዲ ወዲኡ ከም ህዝቢ ኢና ንማየጥ ንሕና። እዚ እዩ ተባሂልና ከም ኣቕሓ ኣይንወሃብን ተጋሩ። ማለት ክትነግሮ ደልያ ነይራ፣ እቲ ዝዓቕማ ንሳ እውን ብዙሕ ጫፍ ኣይከደትን፣ በቲ ዝዓቕማ ግን ኣረዲኣቶ እያ ማለት እዩ። ሸዊት ውዳሰ፣ ትግራይ ኩናት እተወግድ ንሰላም ብምምህላል ኣይኮነን፣ ወራር ከቢድ ዝገብር ውሽጣዊ ናይ ዲተረንስ ዓቕሚ ብምህናፅ እዩ። ንወራርሲ ዝቃወም ውሽጣዊ ዓቕሚ ብምህናፅ እዩ። ኣብ ዝሓለፈ እዋን ብኣግባቡ ተዛሪበሉ። እዚ ድማ ኩሉ ዓቕምታት ትግራይ ምእካብ፣ ሓድነት ህዝቢ ምምላስ፣ ህዝቢ በዓል ዋና እቲ ትልሚ ምግባርን ቅቡል ናይ ሓባር ማእኸል ጥሉል መንግስትነት ምቋምን ይሓትት። ናይ ሓባር መንግስቲ ማለት እዩ። እዛ ክኒን እዚኣ ዓይንኻ ዓሚትካ ምውሓጥ ክሳዕ ዘይተኻእለ ፍሒት የላን። መዋእልካ መቐለልን መራግሕን 4 ኪሎን ዓዲ ሃሎን ኮይንካ ክትነብር ምፍቃድ እዩ። መኸተ ማለት ትርጉሙ ዓርስኻ፣ ህዝብኻ፣ ዓድኻ፣ ክብርኻ፣ ባህግኻ ካብ ጥፍኣት ምድሓን እዩ። ኣብ ዘዝተኣጎለልካ እቶን እንዳነጠርካ ምእታው ኣይኮነን። ንግዚኡ ጀብደኝነት ይፅንሓልና፣ ብልጢ ንኹን፣ ትኽክለኛ ግዜ ንምረፅ፣ ግዜ ኩሉ ነገር እዩ ዝብል ርእይቶ ሂቦሎ ማለት እዩ። ፅቡቅ ፅሑፍ እዩ። ውሽጣዊ ሓድነት ተዘይማዕቢሉ ዲተረንስ ዝበሃል የለን። ናይ ዲተረንስ ዓቕሚ ምህናፅ ከዓ ካብ ሓባር ዝመፅእ እዩ ዝብል እዩ። ካብ ሓባርነትን ካብ ሓድነትን ዝመፅእ እዩ ዝብል እዩ። እቲ ዘ ፖይንት እዩ ይዛረብ ዝቆልዓ ማለት እዩ። It's important። ኣለምትን ምእታው ከይትሓስብዎ ኢሉ መምርሒ ይህቦም እዩ TPLF። ሃይ ንምንታይ እዩ ከምኡ ኢልዎም? ምዕራብ ትግራይ ክንኣቶ ይደልን ሻዕብያ። ካብ ፌደራል መንግስቲ ንላዕሊ ክንኣቶ ይደልን ሻዕብያ። ንምንታይ እዩ ክንኣቶ ዘይደሊ ሻዕብያ? ምኽንያታት ኣለዎ። ምዕራብ ትግራይ ሲ ሑመራ ሲ ኤርትራ እዩ ዝብል ኣተሓሳስባ ዘለዎ እዩ። ናህና እዩ እዚ ኣተሓሳስባ ኣለዎ። ደገ ምድሪ ምላሽ ኮይኑ፣ ደገ ምድሪ ምላሽ ኤርትራ እዩ ዝሓስብ ሓይሊ እዩ። ብኻልኣይ ከዓ መዋስንትና ኣምሓራ እዮም እንዲ ዝሓስብ ሓይሊ እዩ። ትግራይ ኣይኮነን ወልቃይት እዩ ዝሓስብ ሓይሊ እዩ። ወርቅና ሓራይ ሕጂ እንታይ እዩ ዝብል? ካብ ማእኸላይ መንግስቲ ንላዕሊ ሻዕብያ እዩ ዝቃወማ ንምዕራብ ትግራይ ይብል። ክልቲኦም እዮም ዝቃወምዎ። ኣፍተር ኦል እቲ ማእኸላይ መንግስቲ ንምንታይ እዩ ዝቃወማ? እንድሕር ደኣ ንሳ ሰላም እንተረኺባ ኣብ መንጎ ክልል ኣምሓራን ኣብ መንጎ ክልል ትግራይን ዝኾነ ይኹን ዘዘራርብ ዘረባ ስለ ዘየለ ተመሊሶም ናባይ ክመፁን እዮም ዝብል መንገዲ ኣለዎ፣ ሓሳብ ኣለዎ ማለት እዩ። ብወገን ሻዕብያ ከዓ ከምኡ ተመሳሳሊት እያ እታ ጉዳይ። ካብ ቀደሙ ጀሚሩ ንሱ ሹመኛ ኢትዮጵያ ክኸውን እዩ ድልየቱ። መስፍን ወዲ መሳፍንቲ ኮይኑ ክቕፅል ነይሩ ድልየቱ፣ ግን ኣይተሳኽዐን። ኣብ መወዳእቱ ነቲ ህዝቢ እውን ናይ ምግንፃል፣ ክግንፅለኩም እየ፣ በቃ ሒዘኩም ካብዚ ፌደሬሽን ገለገለ ዝበለ፣ ነቶም ቅድሚኡ ዝፀንሑ ኣመና ዝቃለሱ ዝነበሩ ብርቱዓት ተቃለስቲ ዋላ ይኹኑ ናብ ቤት ማእሰርቲ ዘእተወሉ ምኽንያት እውን ንሱ እዩ። ቅዋም ንግበር፣ ሕገ መንግስቲ ንትከል ገለገለ ስለ ዝበልዎ፣ በቃ እዚታት ከዓ ብምሉእ ኣይምቸወንን፣ የፍርሓኒ እዩ ንዓይ፣ ንስልጣነይ እውን ተፃባኢ እዩ ክብል ነቶም ከምዚኣ ዝኣመሰለት ሓሳብ ዘላቶም ናብ እስር ቤት፣ ናብ ኮንተይነር፣ ናብ ሞት፣ ነቶም ከምዚ ዝበለ ሓሳብ ዘይነበሮም ገለገሊኦም ናብ ስደት፣ ገለገሊኦም ከዓ ምስኡ ምስሌነ ጌርካ ናይ ምስራሕ፣ ንገለገሊኦም ከዓ እንታይ እዩ ማለት እዩ፣ ብምሽብድባድ ወይ ከዓ ብምውንባድ እዩ። እዚ ሰብኣይ እዚ ነዚ ዓድና ዝፈትዋ ተኮይኑ 2018 ዓመተ ምህረት ብቀይሕ ምንፃፍ እዩ ተቐቢልዎ ህዝቢ ማለት እዩ። ማለት ብዛላምበሳ ኣኼባ ኣብ ዝግበረሉ ዝነበረ እዋን ትዝክርዎ ዶ? ብቀይሕ ምንፃፍ ንዓ እንዳተለመነ እውን ነይሩ። ግደፍ፣ ከምዚ ዓይነት ውግእ ክንከፍት ኣይንደልን ኢና እንዳበለ ነይሩ ዶክተር ደብረፅዮን። ሕጂ እኳ ንምንታይ ከም ዝረስዖ ዶክተር ደብረፅዮን ማለት እዩ፣ ድሕሪኡ ናይ ምርሳዕ ፀገም ኣጋጢምዎ ስለ ዝኾነ እዩ ገዲፍዎ እምበር ይፈልጥ እዩ ማለት እዩ። ደሓር ግን ንሱ ሽዑ ዝሓልሞ ሕልምታት ነይሩ፣ ዝብህጎ ባህግታት ነይሩ። ነቲ ዝሓልሞ ሕልምታት ክሳብ መወዳእታ ፀላእቲ እዮም ኢሉ ዘቐመጦም ውድብ ህወሓት እዮም ነይሮም ማለት እዩ። ንህዝቢ ትግራይ ሕጂ ከመይ ዓይነት ኣተሓሳስባ እዩ ዘለዎ እዚ ሰብኣይ? ብዙሕ ውሽጣዊ ነገሩ እንተዘይፈለጥክዎ ግን በቲ ኣብ ልዕሊ ኤርትራውያን ዝገብሮ ግን ነቲ ናትና ህዝቢ ከዓ ዝገብሮ ምግማት ከቢድ ኢለ ኣነ ኣይግምትን ማለት እዩ። ኣይጠፍኣንን፣ ቀሊል ኣይኮነን። ሶ በቲ ሽዑ ዝነበረ ፕሮብሌሙ ሲ እታ ሕልሙ ስለ ዘይተጋህደትሉ ናብ ውግኣት እዩ። እታ ውግእ እውን ኣየዋፃቶን፣ ማለት ዳርጋ ከሲርና ኢና ትብል ዘረባ እዩ ተዛሪቡ ማለት እዩ። ማለት ተኾሊፍና ትብል ወግዒ ኣላቶ። ሕጂ እታ ምኹላፍ እንታይ ከ እያ ተኾሊፍካ ክንምላኣልካ እንዶ ገለ ኢሎም ዝሸባሸቡ ሰባት ኣለዉ እዮም፣ ብክልቲኡ ገፅ ማለት እዩ። እቶም ተኾሊፍና ዝበሉ ክልቲኦም ሓይልታት እዮም ሓቢሮም እዮም ዝዋግኡ ነይሮም፣ ማእኸላይ መንግስትን መንግስቲ ሻዕብያን እዮም ነይሮም። ድሕሪኡ እቲ ነገራት ናብ ሓድሽ ኣንፈት እንዳመፀ መፅዩ። ምስ ማእኸላይ መንግስቲ እውን ድርድር ዝበሃል ዕርቂ ዝበሃል ገለ ኣንዊሕና ዋላ ዘይንኣስሮ ንምንታይ፣ ከምኡ ዋላ ዘይነናውሖ ፀገም ገለ ዝብል እዩ ነይሩ። ብወገን ሻዕብያ ከዓ ብተመሳሳሊ ሽዑ ኮርዩ እዩ ነይሩ። ማለት ንምንታይ ናብቲ ዕርቂ ንዓይ ዘየእተውኒ ዝብል ፍርሒ ነይርዎ። ተመሊሶም ድኾን ይቕጥቅጡኒ ዝብል። ሕጂ ሽዑ እያ ግልፂ ኮይናትሉ ንዕኡ። ካብ ሸዓ እንድሓር ጀሚሩ ከዓ ፀቢቑ ይሰርሕ ኣሎ። ኣብ ኢትዮጵያ ክኸድ የብሉን። ገንዘብ ናይ ትግራዋይ ትበሃል ናብኡ ክትከድ የብላን። ኣብ ትግራይ ኢንቨስት ዝገበሩ ብናይ ትግራይ ስታንዳርድ ይኾኑ፣ ብናይ ትግራይ ደረጃ ይኾኑ። ነዳዲ ብባፅዕ ትእቱ፣ ምሩፅ ዘርኢ ብባፅዕ ትእቱ። እታ ኮይና ንባዕላ ዘይትእቱ ኤርትራ ብባፅዕ ነዳዲ እታ ኮይና ዘይትእቱ ብኡ ጌራ። እንታ ኮይነን ባሳትሲ ስራሕ ዘይሰርሓ ይዕፀዋ ዘለዋ ማለት እዩ። ገና ውግእ ክጅመር እዩ ብዝብል ነገለ መለ ዓመታት ኣውቶቡሳት እንዳዓፀወ ዝሰብል ዘሎ መንግስቲ ሲ እታ ኮይኑ ብኡ እታ ዓቕሚ ዘይብሉ ጉዳይ ኣይትዛረብ። እዚ ሕልሚ እዩ። ሚስተር ሃይለ ተተሓልሞ ትኽክል ኮይኑ ግን ውፉይ ስለ ዝነግረካ ክሓልፈካ እዩ። ዘመናዊ ድኹዒ ብባፅዕ ትእቱ። ነጋዶ እውን፣ ነጋዶ ትግራይ ብኣ ገይሮም ንኽኣትዉ ንኽወፁ ትገብር። ፍፁም ንድሕሪት ዘይምለስ፣ ንፅባሕ ንድሕሪት ዘይምለስ ዓይነት ከይዲ ትጅምር። እዚኣ ክትኮን ዘለዋ። 30 ዓመት ዘይተጠቀመሉ ድሕሪ ሓራይ እታ ፍፁም ንድሕሪት ዘይትምለስ ዓይነት ከይዲ እታ ናይ ሕጂ ዘላ ናይ ኣወል ስዒድን ናይ ልፍዓተይ ተስፋን ዝነበረት ዝመስረትዋ ፅምዶ ኣይኮነትን። ሓደ እታ ሓፍትና ጓል ኣንስተይቲ እንታይ ትብል ነይራ? ብፕሪንስፕል እየ ኣነ ዝኣምን። ፕሪንስፕል እዩ እምበር ዝፈላልየካ ሜቶዶሎጂ ደኣ ከከም ኣካይዳኻ እንድዩ ዝብል ሓሳብ እዩ ዘለዎ። እቲ መርህ ዝበሃል፣ እቲ ቅዋም ዝበልካዮ ናይ ኩሉ ህዝቢ ትግራይ ቅዋም እናበለ ዝገልፆ ዘሎ ኩሉ ሰብ ኣነ ርግፀኛ እየ ክነጠቓልሎ ኢና ንሕና በዓልትና ብዝብል ተዘይኮይኑ እዚ ህዝቢ ዋላ ኢቭን ኣብቲ ፅምዶ ዘለዎ ኣኼባ እውን እንታይ እዩ ሓሳብካ ተባሂሉ ተዛሪቡ ክሮስ ቸክ ተገይሩ እዚ እዩ ሓቂ እዩ ተባሂሉ ብስታቲስቲክስ እውን ዝተፀንዐ ነገር ኣይኮነን። ድሌቱ እቲ ህዝቢ ክልተ ነገር እዩ ዝርኢ። ሓደ ንፅምዶ ሓቃዊ ፅምዶ ጌርካ ምስኣል፣ ሽዑ ብርቱዕ ዝኾነ ናይ እንታይ እዩ ዝበሃል ናይ ፖለቲካ ስራሕቲ ናይ ምልዓል ስራሕቲ ትገብር እሞ ናይ ብሓቂ ህዝባዊ ርክባት ምዃኖም ሲልካ ምርኣይ። ክልተ መዓልቲ ፀወታታት ትገብር፣ ክልቲኤን እውን ሽዑ እሱራት እውን ፈቲሕና ኢልካ ዝኾኑ እሱራት ነይሮም፣ ገለገሊኦም እስኳ ድሓር ተመሊሶም ከይዶም ባዕሎም። እዚኦም ትፈትሕ ተርእዮም እቲ ሳምፕል ገለ ዝብል እዩ። ኖ፣ እቲ ሓቂ ግን ከምኡ ኣይኮነን ክኸውን ዘለዎ። እቲ ንግዲ ይቕፅል፣ እቲ ህዝባዊ ርክባት ይቕፅል፣ እቶም መንግስታት ነፃ ዕዳጋ ይኸፍቱ፣ ፀገም ዘይብሉ ኢሎም ነቲ ህዝቢ ማለት እዩ ይናገድ ይኣቱ። ከምቲ 2018 ዓመተ ምህረት ጅምር ኣቢላታ ነበረት ንእሽለይ ድሓር መኪና ትሓልፍ ትኸይድ፣ በቃ ትኸይድ። እንታይ ዶ ክመፅእ እዩ? ኣነ እንድሕር ዘይወቂዐያ ሰራዊት ትግራይ ኮይነ፣ ሓደ ሓወይ ተዘይወቂዕዋ ሰራዊት ሻዕብያ ኮይኑ፣ ዋላ ሓንቲ እታ መኪና እንተሓሊፋ እኮ ብድሕሪኡ በቃ ተወዲኡ፣ ተወዲኡ። ምዝራብ እኳ የድልየካን፣ ብተግባር ከርኢ እንተኮይኑ ከርኢ ኣለዎ እዩ ናይ ሸዊት ውዳሰ። ናይ ውፉይ ከዓ ንሃይለ መልሲ እያ መስለኒ። ዋንኡ ዘይተጠቐመሉ ሲ መን ኢልካ እቲ ሮል ሞዴል ገለ ዝበል? ኣይገርመካ? ድሕሪ ባይዘወይ ውሰድዎ ኢሉ። ቨሪ ሲምፕል፣ በቃ ቀሊል ቀሊል ገይሩ ዝገልጾ። ውሰድዎ ኢሉ እዩ፣ ወላ ሓንቲ ምኻድ ተሃኪዎ እዩ ዝመስል። ተረዲእካ? ውሰዶ ተባሂሉ ሲ ምኻድ ዝተሃከዮ እዩ ዝመስል፣ ወይ ምምፃእ ዝተሃከዮ እዩ ዝመስል። ሃይለ እዚ ኣብቲ ናይ ኩናትን ድሕሪ ኩናትን ሻዕብያ እንተዘየጥፊእናዮም ሲ ተጋሩ ይኮናን ይብሉ። 20 ግዜ ነስመራ ተመላሊሱ። መዋፅኦ እንተኮይና ፀገም የብለይን ኣነ። ግን ትግራይ ወፀት ዓመት ሓሊፉ ፅምዶ ኣይወፀትን። ይሓስማ እዩ ዘሎ። ትጠፍእ እያ ዘላ። ሓጋዚኻ ምሳኻ ዝተሰለፈ ዳ ሽግርካ እኮ እዩ ዝቕንሰልካ። ጥር ዝብል ትግራዋይ ንኤርትራ ዝተሰደደ የለን። ንኣዲስ ኣበባ እዩ ዝወፅእ ዘሎ ኩሉ ትግራዋይ። ትግራይ ታንኪ ድዩ ዘድልያ ሕጂ? ወይስ መድሃኒት? ወይስ እኽሊ? እንታይ እዩ ዘድሊ? ስለዚ ሕጂ ፅምዶ፣ ፅምዶ ኩናት እዩ። ሻዕብያ ሕልሙ እዚኣ እያ። ብዛዕባ ህዝቢ ትግራይ ወላ ሓደ ሕልሚ የብሉን። ዋ፣ ሕሰብዎ እንዶ። ፅምዶ ኢሉ ካብ ዝጅምር ከምዛ ይሙን ዝበላ 30 ገለ መለን ክፋላት ሲ ህዝቢ ትግራይ ብኣካሉ እናሃለወ ናይ ውሽጢ ኣካላቱ ተራእዩ። ቀይሕ ባሕሪ ክንዲ ገለ ኪሎ ሜተር ዝውንን ባፅዕን ዓሰብን ገረውረው ኢሉ እናሃለወ ህዝቢ ትግራይ ምስቲ ጀሚርዎ ዘሎ ሻዕብያን ህወሓትን ጀሚሮሞ ዘለዉ ክኸድዎ ዝፀንሑ ፅምዶ ከምዚ ምኾነ ድዩ? ከምዛ ሕጂ ዘለዋ ምኾነ? ፅምዶ ኢሎም ከይዶም በቃ ምስ ፌደራል መንግስቲ ሻዕብያ ኣባቲኽዋ ንህወሓት ብወደብ፣ ብዓሰብ፣ ብባፅዕ ንህዝቢ ትግራይ ዝኸውን ሓገዛት ምተገብረ ማለት እዩ። እቲ ሓቀኛ ፅምዶ እንተዝኸውን። እዚኦም ግን ትግራይ ናይ ምጥፋእ እዩ ፅምዶኦም። እንድሕር ተጋሩ ምስ ኣብይ ኣሕመድ ፀሚሮም ነይሮም እንታይ ምስ መፀ? ኣብይ ኣሕመድ ኣመት ተጸበየን ምስ ፈተነ። የስ፣ እዚኣ ተሰማሚዕና ኣላ ዶ? ኣብይ ኣሕመድ ደው ክንብል ኢና እንድሕር ኢሎም ነይሮም፣ ናብ ኤርትራ ሕጂ ምስ ኣተዉ፣ ምስ ፈተኑ ማለት እዩ። የስ፣ ተኣምኑላ ዶ እዚኣ? ዋላ ዓቕሚ ህልዎም ኣይህልዎም፣ ከምዚ ኣብይ ኣሕመድ ይፈልጥ እዩ፣ ብደይ TDF፣ ብደይ ተጋሩ ንኤርትራ ክወስዳ ይኽእል እዩ። ከምኡ ጥራሕ ግን ኣይትረኣይዎ፣ ኣይትረኣይዎ፣ ብኡ ጥራሕ ኣይትረኣይዎ። ኢትዮጵያ IMF እዩ ዘመሓድራ። ካብ DC ገንዘብ ናይ ዋሽንግተን DC ተገዚኣ እያ። 3.2 ቢልዮን ከፊሎም ካብ 1945 ትሕቲ ኮሎናይዘር እያ ነይራ ኢትዮጵያ ከም ሃገር። ኣብዛ ዓመት 2026 ኢትዮጵያ ከዓኒ 120 ቢልዮን ተዋሂቦም። ሓራ ሕጂ እንታይ ይብል ኣሎ ማለት እዩ? ኣብዚ ተገዚኣ እያ ማለት ብኡ እዩ ዘመሓደራ። ሕጂ ከዓ እውን ግዝእቲ እያ፣ ንሶም እዮም ዝእዝዝዎም ዝብል። ስለዚ ንሶም ዝበልዎም እዮም ዝገብሩ እያ ናይዚ ብሓፂሩ። I shake my head at Eritrean diaspora which sang the praise of dictator Isaias. If he is so great, why don't they go home to his paradise instead of staying in corrupt West? Of course, in Eritrea they couldn't insult people on X due to no internet. Isn't hypocrisy wonderful? ይብል ቲቦርናግ እኮ እዩ። ማለት ኢንተርኔት የለን፣ ኣብኡ ከይዶም ክፃረፉ ኣይክእሉን እዮም፣ ገለገለ ይብል ኣሎ ማለት እዩ። ስለዚ ናብቲ ናይ ምዕራብ ኮራፕሽን ደኣ እሞ እንታይ ዘንብር ደኣ ነይርዎም ኮይኑ ዝብል እዩ። ድሕሪ ደኣ ገነት ኮይናስ ናብኣ ዘይኸዱ ዝብል ዘረባ ይዛረበሎ ማለት እዩ። እዚ ሎቢስት ናይ ብርጌድ ንሓመዱ ዋይ ባባ ኢሱ ብጣዕሚ ጅግና እዩ ባባ ኢሱ። ባይ ዘ ወይ ሓንቲ ነገር ክነግረኩም፣ ባባ ኢሱ ይቅርታ ግበርለይ እምበሪ ያዓል ዓቡ ብዚ ሕጂ ሰዓት የኹርዓካ። ኡፍ ኡፍ ዝበሃል የለ፣ ቱፓክ የለ፣ ሰልጠነ የለ፣ ዘርሰናይ የለ፣ ኣፈወርቂ የለ፣ ካፕቲን የለ፣ ላላ የለን የለን። እዚ ትውልዲ ኣብ ኤርትራ ዘሎ ሕጂ ሰዓት ንሶም እቶም ዝተዋግኡ፣ እቶም ዕምባባ ዝመስሉ ኣሕዋተይ ደቂ 17፣ 16 ወሰንቲ ናይታ ሃገር ክኾኑ እዮም። ተረዲኩም? ሶ ኤርትራ ኣትየሲ መጀመርያ ነገር ዓቕሚ የብልኩምን እንድዩ። ኩላቶም ደጃሕ ዲኹም ምስ ኣብይ ኣሕመድ ክትኣትዉ ፈትኑ። I mean፣ ፈትኑ። ብኣሳሲርዋ እዩ ባባ ኢሱ። ዋላ ሕጂ ገለ ከዳዓት። እሺ፣ ሓራይ እዚኣ ሕጂ ንእሽትለይ ዝኾነ እንታይ እዩ ዝበሃል እዩ ዘለዋ። ኩሎም እዮም እቶም ዝተዛረበቶም ንእሽትለይ ኣብ ስምዒት የእትውዋ እዮም ነይሮም፣ የናድድዋ እዮም። ዛስዋይ ከዓ ሽሞም ፀሪሓቶም ዘላ ማለት ስለ ዘኾርይዋ ዝነበሩ እዩ። ብኣግባቡ ግን ዝሕዝን እዩ ማለት እዩ። ስለዚ ናይዚ ሓፍትና ዝነበረ ዘረባ ከም ዝሰማዕኹሞ እዩ። ናብ ሜሮን ኢና ክንሰግር ማለት እዩ። ማለት ነዛ ሃገር ኣሕሊፎም ክህቡ ድሕር ዘይብሉ ናይ ስልጣን ባህጊ ዘለዎም የእምሮም ብስልጣን ዝበስበሰ ወገናት፣ ኣብይ ኣሕመድ እኮ ተጠቃምነት እዩ ዝብል ኢሎም ክነግሩና ዝፍትኑ። ኣብይ ኣሕመድ ንፁር ናይ ዋንነት ሕቶ እዩ ነይሩ። ንፁር የማን ፀጋም ዘይብሉ። ኩሉ ግዜ ግን ዕሱብ እንተኾንካ ዕሱብ ኮንካ ስለ ትኸይድ፣ ዕሱብ ኩሉ ግዜ ክዛረብ ዓቕሚ የብሉ፣ ክገልፅ ዓቕሚ የብሉ፣ ክምጉት ኣይክእልን። ዕሱብ ኩሉ ግዜ እንዳተሸመጠ ከም ሻሙጥ ኣብ ዘመነ ባራዩ ከም ዘሎ እንዳተሸመጠ ከም ናይ ፈርዖን ጋላይ፣ እንሻሎ ኣብ ግዜ ፈርዖን ገላይ እንድሕር ነይሮም፣ ሸምጦም ነይሩ ኖ፣ ብኩርማጅ ሸምጦም ቶም ክስታይ ገለ። እዚ እዩ እንዳተሸመጥካ ምኻድ፣ ካልእ ዘረባ የለን። ሓራ ሕጂ ናይ ሜሮን ዘረባ እንተሪእናዮ እንታይ እዩ? ስልጣን ዝደልዩ እዩ ዝብል። በቃ ብሓፂሩ ስልጣን ዝደልዩ ዝብል ቃል መፅዮ ለሎሚ። ንስልጣኖም ክብሉ ስልጣን ዝደሊ ገለ ይብል። ኣነ እንተተዋጊኤ እቲ ስልጣን ወዲ ዘመን እንተኮይነ እቲ ስልጣን ንመን ደኣ ክትህቦ ደሊኻ ደኣ? እንታይ እዩ እዚ? ሕሙማት ዲኹም ማለተይ? ስልጣን ገለ ደልዩ፣ ስልጣን ደልዩ፣ ስልጣን ደልዮም። እወ፣ እቲ መንእሰይ ዘሎ በቃ ሕጂ TDF ኣሎ ንኣብነት ማለት እዩ። ስለዚ እንድሕር ደኣ ተዋጊኡ ነቲ ዓዲ ተመሪሕዋስ፣ እንተሒዝዋስ መን ደኣ ስልጣን ክወሃቦ? እቶም ናይ ቀደም መፂኦም ተሲኦም ከመሓድሩ? ዶስ እቲ ናይ ቀደም እንተዘይኮይኑ ስልጣን እቲ ናይ ሎሚ ዝስልጥን ሰብ ወይ ከዓ ፓወር ዘለዎ ሰብ ዘሎ ይመስለካን ማለት እዩ። ስልጣን ሕጂ እውን ኣሎ እዩ። ሕጂ እውን ንዓለም የነቓንቕ ኣሎ እዩ። ስልጣን እዩ ስልጣን በቃ። ሴንትራል ኮንትሮል ንዓለም የድልዮ እዩ፣ በቃ ይቆፃፀር እዩ። ዋላ ሓንቲ ነገር የብሉን። ሕጂ ንስኻትኩም ንኣብነት ደለይቲ ፍትሒ ተዘይሰዓሩ ሜሮን እንታይ እዩ ዝበሃል? ሕጂ ንኣብነት ደላይ ፍትሒ ድዩ ኣይኮነን? ተቃዋሚ ህግደፍን ደጋፊ ህግደፍን እዩ፣ ክልቲኡ እዩ ማለት እዩ ሜሮን። ብካሊእ ኣበሃህላ ነዞም ደለይቲ ፍትሒ ገለስ ኣብ ማእኸል ኣትዩ ጥዑይ እናመሰለ ገለ ካብቶም ዝሓማሙስ ሓደ እንድዩ። ዌል፣ እቲ ሪያሊቲ ግን ከመይ እዩ? ጥዑይ ጥዑይ ዘረባ ይዛረብ እዩ ሜሮን። ካብኡ ግን እንታይ እዩ እንተሒዙ ንኣብነት መሪሕነት ዘሎ ሕጂ ትውልዲ ተሓሊፉስ መን እዩ ስልጣን ክሕዝ? ብንበዓል ሜሮን? ኖ፣ ብኣምላኽ ዝተሾመ እዩ ክኸውን ዘለዎ ሽዑ። ሰብ ስልጣን ዝሕዝ ኣይመስሎም። ሽንቲ ቤት ኣትዩ ዝወፀ ሰብ ስለ ዝኾነ ዝሕዝ ዘይመስሎም ብዙሓት ሰባት ኣለዉ። እቲ ናይ ቅድሚ ሕጂ ዝነበረ ናይ ወለድና ቃልሲ፣ ናይ 17 ዓመት ቃልሲ፣ ስልጣን ንክሕዝ ተዋጊኡ እዩ መፅዩ። በቃ ሒዙ ካብኡ። በቃ ሒዙ። መን ተዛሪቦ ድዩ? በቃ እቲ ሕጂ ዘሎ ከዓ ይዋጋእ ክሕዝ እዩ። በቃ ካሊእ ነገር ሲ የብሉን። ከም ስልጣን ንክብሉ፣ ንስልጣን ክብሉ ከምዚ ገይሮም፣ ከምዚ ገይሮም፣ ገለ ገለ ንስልጣን እያ። ሕጂ እሞ ማለት ስልጣን ንምንታይ ንኸይንሕዝ ኢሎም እስከ ሓፍሩ ወይ ከዓ ክሽቁረሩ ወይ ከዓ ሸም ክሕዞም ኢልካ ትሓስብ? ኣንፎርቹኔትሊ እቶም መብዛሕትኦም ሕጂ ዝቃለሱ ዘለዉ ንስልጣን ዘርክቦ ይመስለኒ ዕድሚኦም ሓሊፉ እዩ። ምክንያቱ ክሳብ ለውጥታት ዝመፅን ክሳብ እቲ ትብሎ ዘለካ ነገራትን ሃፕን ክሳብ ዝኸውን ሓድሽ ጀነሬሽን ክመፅእ፣ በዓል ንሕና ሕጂ ኣይነርክብን ማለት እዩ። ንድሓር ዶ ኮይና ንዓቢ ዘለና ንቕድሚት እንዲና። በቃ 40 ምስ ኣተኻ ብድሕሪኡ ስልጣን ንስኻ እንታይ ይገብረልካ? እቲ ናይ ዓድና እኮ እዩ፣ ናይ ዓበይቲ ናይ 80ታት ዋላ ክሳብ ተስካረይሲ ኣይገድፈካን እየ ዝብለና ዘሎ እምበር፣ ብድሕሪኡ እንታይ ሓሲብካ እንታይ ክትሰርሕ ኢኻ ስልጣን ክትሕዝ ንስኻ? ንኣብነት ኣይንሕዝን። ሶ ሓሊፉ እዩ ማለት እዩ። እንተኾነ ግን እንተተተሓዘ ግን ከምዚ ሓጢኣት ዝመስሎ ሰብ ኣሎ። ንስልጣን ክብል ከምዚ ይብል ኣሎ፣ ምእንተ ስልጣን ሃሪፉ ገለ ይብል። ከምኡ እዩ፣ እቲ ቃልሲ ንስልጣን እዩ ነይሩ። ዋላ ኣብ ሰማይ ዝነበረ ውግእ ናይ ገብርኤል ናይ ሚካኤል ገለ ዝነበረ ምስ ሳጥናኤል ዝገበርዎ ውግእ ንስልጣን እዩ ነይሩ። ዳዊትን ሳኦልን ዝገበርዎ፣ ጎልያድን ዝገበርዎ ውግእ ንስልጣን እዩ። ሳምሶንን፣ መን እዮም፣ ፍልስጤማውያን ዝገበርዎ ውግእ ንስልጣን እዩ። ማለት ንዓቕሚ እዩ፣ ንፓወር እዩ ብሓፂሩ። እዚ ማለት ግን ብዓይኒ ዕሙተይ ስቕ ኢልካ ስልጣን ክሕዝ እየ እናበልካ ዓዲ ትጭፍጭፍ ኣይኮነን ማለት እዩ። እንተኾነ ግን ስልጣን ገለ ክትብል ከለኻ ነቲ መንእሰይሲ ንስልጣንስ ኣነ ይጸልኣየ ንኽብለካ ዲኻ ትጽበዮ ዘላ ኤክስፔክት ትገብሮ? ጸልኦ የለን። ሕጂ ደኣ ምስ ጥቕሚ ኣሶሽየትድ ስለ ዝኾነ እንደውም ስልጣነኛ ክህልዎ እዩ ዝደሊ ዘሎ። ኢሪ 360 ምስ ኣፈወርቂ። እሺ። ኣይኮነን። ነዚኦም ካበይ ዛርቲ እዩ ከምኡ ዝገብሮም ዘሎ? ፖለቲካ ዝፈልጥዎ ይብሎም። ኣቦሓጎታቶም ኣይፈልጥዎ፣ ንሶም ኣይፈልጥዎ፣ ፖለቲካ ዝፈልጥዎ ናይ ምንዝርና ፖለቲካ እዩ እዚ። ኣነ ኣይትጠራጠሩ፣ ኣይትጠራጠሩ። ተተደርጊሎም ኣብ ተተርጊሎም ንገንዘብ ንገለመለን ክብሉ እዩ። ሃየ ውፉይ ካባይ ኣይበልጽ ድዩ? ካብ ወደይ ወዱ ይበልጽ ድዩ? ዘሎ ምንቅስቃስ ይዕዘብ እዩ። እሺ። ድንቁርታት ኣይኮናን። ናይ ኣብይ ሰራዊት ሓንቲ ካናለ ክሳገር ዘይክእል ንሕና ኣቲና ምስ ኣሕዋትና ደም ነፋሰሰሉ ነገር የለን። እሞ ኸ ንህዝቢ ኤርትራ ንኤርትራ ረብሓ ዘይኮነ። ንሕና ንህዝብና ለውጢ ንሃገርና ለውጢ ኢና ደምና ከነፍስስ እንደሊ እምበሪ ባሕሪ ቦታትና መንጢልና ክንህቦምሲ ንሕና ደምና ነፍስስና። ኪድ ባሕሪ ዓሳ በሊዕና ዶ ንፈልጥ ኢና? ኣይምልከተና ኢልካ ደኣ ኪድ ደምካ ኣፍሲስካ ሃቦም። ንሕና ኸ ደምና ኣፍሲስና ክንከላኸለሉ ኢና እብለካ ኣለኹ። ስርዓት እየ ጸሊኤ እምበር እብለካ ኣለኹ። ሎሚ ጽባሑን ድሕሪ ጽባሑን ነጊረካ ኣነ። ኤርትራዊ። ሓራ ሕጂ ናትካ ዝኒሄ ሓሳብ ከኣ እንታይ ይመስለካ? እቲ ስርዓት እየ ጸሊኤ እምበር ዝብል፣ ስቶክሆልም ሲንድሮም ዝበልኩም ኣቐጥቃጢ ኢኻ ትፈትወሉ። ከምኡ ተመሳሳሊ እዩ። ባሕሪ ናይ ኣቦታትና፣ ባሕሪ ናይ ኣቦታትና ገለ ዝብል ዘረባ እየ ዝሰምዕ። ተጋሩ ባሕሪ ናይ ኣቦታትና ኮይኑ ኣይፈልጥን ኢሎም ኣረኪቦም። ብጣዕሚ ዘገርም ፍሉይ። በዓል ስታሊን ባሕሪ ናይ ኣቦታትና ኮይኑ ኣይፈልጥን፣ በዓል ሃይለ ባሕሪ ናይ ኣቦታትና ኮይኑ ኣይፈልጥን፣ ተሂቦምና ጥራሕ ኢና ንጥቀም ኢሎም ኣረኪቦም። ኣሜዚንግ እዩ። በዓል ሃፀይ ዮሃንስ ገለ ዝገበርዎ ታሪክ ኣብዚ ሕጂ ዝነበረ ናይ 100 ዓመት ታሪኻት ብምልኡ ድዋዕዋዕ ኣቢሎሞ። እዚ ታሪክ እዚ ኣወል ስዒድ ዝምነዮ እዩ። እቲ ዝምነዮ ከዓ ኣሉላ ወዲ ቁብ እናበለ እዩ ዝፀረፎ ንራእሲ ኣሉላ። መብዛሕትኡ ግዜ ደው ኢለ ብዙሓት ሰባት እውን ዝነግሩኒ ታሪክ እዩ። ኦፍ ኮርስ ዘሴም እዩ። ራእሲ ኣሉላ እናተፃረፈ ዝመፀ ትውልዲ ሎሚ ከም ንጉስ ዓድና ተገይሩን ኣብ ዓድና ከዓ ንዓንበር ኮፍ በል ዝበሃል ሰብ እዩ ተገይሩ። ነቲ ጉዳይ እዚ፣ ይቅርታ ይሓተተሉን ይቅርታ ክሓተሉ ግደፍዎ እሞ ኣብ ዓድና መፂኡሲ ከምኡ ኢሉ ተፃሪፉ ኢልና ብምዝራብና ንዓና ይቅርታ ክሓተለዎም ንሶም እዮም ክሒዶም ዝብለና ዘሎ እዚ ጠንቋሊ ገፅ ሽጉርቲ ማለት እዩ። ሕጂ ብሓፂሩ ኣብዚ ሕጂ ሰዓት ሃፐን ዝገብር ዘሎ እንታይ እዩ እንድሕር ደኣ ኢልኩም እዞም ከምኡ ዝዛረቡ ዘለዉ ሰባት እቲ ዳውን ክንገብሮ ንኽእል ኢና ኢሎም ሓሲቦሞ ዘለዉ ትውልዲ ኣፍተር ኦል ድሕሪ ሕጂ ንድሓር ዘይምለስ ምዃኑ፣ nobody can drag him down፣ ንድሓር ዝመልሶ ዝኾነ ይኹን ሓይሊ የለን ድሕረ ደጊም። ከምዚ ዓይነት ናይ ሓሶት ፕሮፓጋንዳታት ብምልኦም ተተኺሎም ቀደም ዘበነ ኢኒ ኢኒ ሕምባሻ ተሎ እምኒ ሚድያታት ሓንቲ ሓንቲ ሕልፍ ሕልፍ ኢለን ከም ሽጉርቲ እንተለዋ ማለት እዩ። ሽዑ ከዓ ሴንትራል ኮንትሮል ነይርዎ እቲ ሚድያ። እቲ ፕሬስ ሰንሱር ባዕሉ ዝሓዘ ወናኒ ዝኾነ ኣካል እንተዳልዩ ሕልፎ፣ እንተዳልዩ ዜና፣ እንተዳልዩ ዜና ዒልቦ፣ እንተዳልዩ ዜና ሽጉርቲ ጥራሕ ክትሕልፍ፣ ካሊእ ስቃያትን ድምፅታትን ህዝቢ እሱራት ገለ ኣይሕልፍን ኣይሓልፍን እናበለ ኣብ ዝዛረበሉ ዝነበረ እዋን ከምዚ ዓይነት ድሕረ ደጊም ተበቲኹ። ቢካዝ እቲ ዋና ታሪኽ ኣብኣቶም ምስ በፅሐ ኣይኮነን ተበቲኹ፣ ዓለም ለኻዊ ስልጣነ ስለ ዝኾነ እዩ ተበቲኹ። እቲ ዓለም ለኻዊ ስልጣነ ከዓ እንታይ ገይሩ? ክእለት ዘለዎ ሰብ መፂኡ ይዛረብ። ዓቕሚ ኣለካ፣ ተንብብ፣ ትፈልጥ፣ ትወዳደር፣ yes, you can compete. Here is the platform. You can do what you want to do. Do what you got to do. በቃ ሓፂር ግዜ እዩ ኢሎሞ ማለት እዩ። ትዛረብ። ሕጂ ከምቲ ናይ ቀደም ዘሎ ዕውር እዩ ዝመስሎም፣ ብሬድዮ ጥራሕ ዝዛረብዎ ዘለዉ እዩ ዝመስሎም ነዚ ትውልዲ እዚ። ባይ ዘ ወይ ብሬድዮ ገይሮም ከምቲ ናይ ቀደም ገለ ኢሉ ጀሚሩ ከምኡ ጥራሕ ኢና ንረድኦ ኢሎም ይሓስቡ። ሕጂ ዓለም ከምኡ ክትገብር ኣይትኽእል። ኢራናውያን ኣባና ዝበፅሐ ውግእ ዓለም ክርኢ ኣይኽእልን ኢሎም። እስራኤላውያን ኣባና ዝበፅሐ ዕንወት ዓለም ክርኢ ኣይኽእልን ኢሎም። ግን ይረአ። ሃው ኢንተርነት ኣሎ። ሕጂ ይረአ። ኣብዚ ሕጂ ሰዓት እቲ ሓደ ነቲ ሓደ ክሓብኦ ኣይክእልን እዩ። ዲስታንስ ታይም ዲኬይ ዝበሃል ኮንሴፕት መፂኡስ ብድሕሪኡ ዓለም ተቐይሩስ ሕጂ ሞር ዲቴይል ኣብ ዝኾነ ፋይን ቲዩን ኣብ ዝግበሩ ነገራት ጥራሕ እዩ ይስራሕ ዘሎ ማለት እዩ። ኣብዚ ሕጂ ሰዓት እንታይ ተገብረት፣ መን እንታይ ገይርዋ፣ ንምንታይ ዕላማ፣ ኢቭን ይትረፍ ዶ ሓሳቡ ኣብ ውሽጡ ዘሎ ኣናሊሲሱ ተይተረፈ ማለት እዩ። ኣብ ውሽጢ ደቃይቕ ብኤኣይን ብካሊእ መሳርሕታትን ማለት እዩ ክሮስ ቸክ ጌርካ ዝርከበሉ ሓበሬታ እዩ። ሶ ኣብዚ ሕጂ ሰዓት ዘሎ ምጭብርባር እንታይ እዩ እንድሕር ደኣ ኢልና፣ ቀሊል ነገር እዩ። እዚ ወለዶ እዚ ታሪክ ክሰርሕ ኣይክእልን ተባሂሉ ኦልሞስት ተናዒቑ ዝነበረ ትውልዲ እዩ። ብቃልሲ ልዕሊ እቲ ቅድሚኡ ዝነበረ ቃልሲ ክቃለስ ከም ዝኽእል ኣርእዩ። ድሓር ግን እንታይ ምግባር ተጀሚሩ ማለት እዩ? ኣብ መሪሕነት ግን ዓቕሚ ክህሉ ኣይክእልን ዝብል እዩ። ኢቭን ኣብ መሪሕነት እውን እንተሂቦም ዓቕሚ ከም ዘለዎ ከም ዘርኢ ስለ ዝፈልጥ ህወሓትን ህግደፍን እንታይ ምግባር ጀሚሮም ማለት እዩ? TPLFን EPLFን ነዚ ትውልዲ እዚ ንሕና ኢና ንበልፆ፣ ኣንፃር ዕድሜና ኢና ንኸይድ ማለተይ እንዳተወለድና ኢና ንሓድር ዘለና። እዚ ዓይነት ኣተሓሳስባ ወይ ከዓ ተኾይኑ እውን ክሳብ ንመውት ሲ በቲ ናትና ዘሎ ሰንሰለትን ኔትወርክን ጌርካ ኢኻ ትምራሕ ዝብል እዩ። ኦብቪየስሊ ኣነ ከዓ በቃ ቅሂሙ እየ ዝብል ዘይከም ሎሚ ገይሩ ዳውን ዝወረደሉ የለን። እንተዝኸውን ነይሩስ ብክብረቶም እንተዝሞቱ ነይሮም ኩሎም እዞም ዝመርሑ ዘለዉ ሕጂ ኩትኦም ተኸዲኖም ኣብ መወዳእትኦም ማለት እዩ እንዳሸምገሉ እናዓረቑ ንፅድቂ ዝኸውን ስራሕ እንዳሰርሑ ተዝሓልፉ ካብዚ ዓለም ክንደየናይ ዝኣክል ዓወት እዩ ነይሩ። እቲ ዋና ዘሕዝነካ ከዓ ኣብዚ ኣሎ ሕጂ 21 ክፍለ ዘመን ተወላዲ 30 ሓሊፉ እዩ። እዚ እውን ብርግፅ እቲ ዕድሚኡ ናብኡ ከይዱ እዩ ኣርኪቡ እዩ። ግን እንተኾነ ተተሓሳስባ ናይ ቀደም ክንሕዞ ኢና እዩ ዝብል። እታ ናይ ኢትዮጵያ መርከብ ሒዝኩማ ኣለኹም፣ ተታሒዛ ኣላ ኣብ ሆርሙዝ ዝበሃል ናይ ኢራን፣ ኢራን ሒዝዋ ኣሎ። መዓት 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 ኣፅዋራት፣ ድሮናት፣ ሚሳይላት ተሸኪማ እናመፀት ንኢትዮጵያ ኣብ ኢራን፣ ሃገረ ኢራን ሒዛታ ኣላ። ሰውኒ ኣፅዋራት ከዓ ነየ ወይ ብኤርትራ ጌርና ናባና ክተርክበና ክንፅዕር ኢና። በቃ ሕዚ ንሕናማ ምስ ኢራን ይኹን ምስ ሸይጣን ይኹን ምስ ገለ ይኹን ክንስለፍ ኢና። እዚ ኣፅዋራት እዚ፣ እዚ ሚሳይላት እዚ ኢራን ንኣና ክትበና ንሕና ጎስጓስ ንግበረሉ፣ ብኤርትራ ጌርና ከዓ ናብ ትግራይ ክነምፅኦ። ከይነርጅዕ፣ ከይንድቅስ፣ ፀላእትና ኣይደቀሱልናን። ኣነ ውሽጥና 20 ዝኾና ፓርትታት መፂአን ይበሃል ኣሎ። ኣብ ምፅራፍ ህወሓት እኮ እየን ዝውዕላ ዘለዋ እዘን ፓርትታት እዚአን። ህወሓት ትጥፋእ፣ ህወሓት ትጥፋእ። መን ኮን እዩ ኣውቂልወን? መን ኮን እዩ እቲ ዲሞክራሲ መጀመርያ ኣውቂልዎ? ኣብ ምፅራፍ እናወዓሉ ግን ኣብ ውሽጥና ዘለዉ ፓርትታት እውን፣ እተን ፓርትታት ድንቂ ዓንብባ ግን 15 እናበልካ እናወደብካ በብጎጥ እናፈላለኻ ግን ትኽክለኛ ነገር ኣይኮነን። ናይዘን ኣዶ ሓሳብ ብጣዕሚ ፅብቕቲ ሓሳብ እያ። ካብ ናይ ሚኪ ትግራይ ሓሳብ ኣፀቢቓ 100 ግዜ እያ ትበልፅ። ፓርትታት ከም ምዕንባብ ይዓንብባ፣ ግን ብጎጥ ክውደባ የብለንን። 15፣ 17 ውድባት እንታይ እየን ዝገብራ? ብዛዕባ እንታይ እየን ዘውግዓ እንድሕር ዳ ኢልኩመን፣ ዳርጋ ገለገሊአን እኳ ስቕ ኢለን እንታይ እዩ ዝበሃል እየን። ለምሽ እኒኦተን ታሕቲ እያ ክልቲኣ፣ ሃመር ውሃ ከምኡ ማለት እዩ። ተመሳሳሊ ሐን እኒሄ ሓቀይ ዶ? ፊደል ሐን ለን ተመሳሳልነት ቅርበት ኣለዎም። ኣብኡ ሓንቲ ጨንፈር ውስኽ ገለ ቢልካ ትርእዮ እቲ ዓለም ንባዕሉ ከምኡ እዩ። በቃ ማለት ዝኾነት ግብረ ቢልካ ንሕና ናይ ባዕልትና ቅዋም እዩ ዘለና ይብለካ መፅኡ ማለት እዩ። ሕጂ ክትመርፅ ኢልካ ከይድካ 17 ኣለዉ ተኢሎም ካብ ትግራይ ትስሕቕ በቃ። ዋ፣ እንታይ እንታይ እዮም፣ ከመይ ዝበሉ ዳ እዮም እዚኣቶም? ብዙሕ ሓሳባት ዶ መፂኦም? 17 ዓመት፣ 17 ሓሳብ ደሎ። ኣነስ ገለገሊኡ በቲ 17 ዓመት ቃልሲ ግዲኦም ሓደ ሓደ ፓርቲ ሂቦሞ ማለት እዩ። መወዳእትኡ እውን ኣይፍለጥን እዩ ናይ ብሓቂ። እንታይ እዩ እዚ ኩለይ ሽጉርቲ ተዝኸውን፣ ቤት ትምህርቲ ተዝኸውን፣ ዝኾነ ናይ ICT ፓርክ ትካል እንተዝኾኑ እኮ ክሳብ ክንዲ ዘይኮኑ፣ ኢንዳስትሪ ፓርክ ኣይኮነን መቸስ፣ 17 ፓርትታት እዮም። እዚኣቶም ከዓ ሓሳቦም ኣብ 17 መቒሎማ ነቲ ዓዲ፣ መወዳእትኦም በብከባቢኦም ተመቓቒሎም ዝነብሩ። እተን ኣዶ ብኣግባቡ ገሊፀንኦም እየን። እቲ ካሊእ ዘሎ ግን ናይዘን ኣደዋ እውን መቸስ ሰብ ተቓሊሱ ዝሓለፈሉ ሓሳብ ወይ ይኣርግ እዩ ወይ ይሰዓር እዩ ዝብል ሓሳብ የብሉ። ምክንያቱ ህይወቱ ገቢሩሉን ተቓሊሱሉን እዩ ክሳብ መወዳእታ። ነቲ ዘይገበረሉን ዘይተቓለሰሉን ሓድሽ ወለዶ እቲ ሓሳብ ክንቀፍ ይኽእል፣ ክንፀል ይኽእል፣ ክሰዓር ይኽእል፣ ክወርድ ይኽእል ኢሉ ዝኣምን እቲ ሓድሽ ወለዶ እዩ እምበር፣ ተቐዲሙ ዝፀንሐ ወለዶ ሕጂ ተቓሊሱሉ እዩ። ሽዑ ሓሳበ ኢሉ 50ታቱን 40ታቱን ዘሕለፈሉ ዓመት ሓቀይ ዶ? ንሱስ ይግደፎ ይጠንጥኖ ገለ ኢልካ ክትዛረብ ኣይትኽእልን። ምክንያቱ ሓሳቡ ንሕና ከምዚ ከምዚ ኢና ተቓሊስና፣ በቲ ዝተቓለስናዮ ነገር የኹርዓና እዩ፣ ንሕበን ኢና ኢሉ ተተዛሪቡ፣ ኦኬ ትኽክል ኢኻ ኢኻ ትብሎ፣ ትኽክል ኢኻ። ምክንያቱ ናቱ ግን ኣብቲ ናትና ግዜ ክመፅእ ከሎ ግን እቲ ናታትኩም ቃልሲ ከምዚ ከምዚ የድልዮ ነይሩ ኣይገበርኩምን። ስለዚ ስለ ዘይተሰርሐ ሓደ ብዕድመ ንባዕሉ፣ ካልኣይ ከዓ ብዓለም ለኻዊ ኣተሓሳስባ ብዓለማዊ ርእዮት ንባዕሉ ወዲቑ ስለ ዝኾነ እንተኢልካዮም ኣይወድቕን እዩ እዮም ዝብሉኻ። ምክንያቱ ንሳቶም ኦፕቲሚስት ኮይኖም ሒዞሞ ፀኒሖም ክሳብ ሽዑ። ከምኡ ዋላ ይኹን ግን ሓሳቡ ንሰብ ንክገልፅን ሓሳቡ ንክዛረብን ምፍቃድ ድማ ዝመስልዎ የለን ማለት እዩ። ናይ ሎማዓንቲ ጉዳይ ነዚ ይመስል። ክቡራት ወፍትዋት ሳብስክራይብ እናገበርኩም ሜምበርስ እናኾንኩም ኣባላት ኮይንኩም ነዚ ቻነል ስለ ተተባብዕዎ ብጣዕሚ ኢና ነመስግን። ልዋም ቅነ እየ ዝምነ። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።